እዚ ናይ ዶብ ጉዳይ፣ ናይ ገለገለ ጉዳይ ይዝረበሉ ነይሩ። ሕጂ ግን ወላ ሓንቲ የለን፣ ወላ ሓንቲ የለን። ሕጂ በቃ ኔክድ እዩ፣ ኔክድ በቃ ጉልባቡ ዝቐልዐ፣ በቃ ዓይኒ የብለይ ገለ የብለይ፣ ጽልኢ ንዓና ንህዝቢ ትግርኛ ንምጽናት፣ ሃገርና ንምዕናው ዝግበር ዘሎ ካምፔን እዩ። ሕጅስ ኣነ እንታይ እብለኩም ዘለኹ፣ እዚ መንግስትስ በቃ ንዝኾነ ይኹን ሰብ፣ ብናይ ብልቢ የብለኩም ከለኹ፣ ኣለዉ እኮ እዞም ናይ ህግደፍ ሕጂ ክሳብ ዝገብሩ ዘለዉ፣ ንሃገር ኢና ነዋፅእ ዘለና፣ ንኮሮናስ ንምክቶ ኣለና ኢሎም ናይ ብልቦም ዝኣምኑ ገለ ውሱናት ሰባት ይህልዉ ይኽእሉ እዮም። እቶም ዝበዝሑ ግን እንታይ መሲልኩም? ገሊኦም መሬት ተረኸቡ፣ ገዛ ተተመሱ ኣብቲ ዓዲ፣ እቲ ዓዲ ጠፊኣ፣ እቲ ዓዲ ድኻ ገለ ኣይኮነትን። ናቶምሲ ገለ ቁርጥጣው ገለ እንተተረኸቡ እዮም። ገሊኦም በቃ ዶኩሜንት ድዩ፣ ገሊኦም ብገለ ገለ። ስለዚ ንምንታይ እዩ እዚ ኩሉ ልዕሊ ህዝብና ዝወርድ ዘሎ ስቅያትን ውርደትን ሕማምን ሞትን ምብትታንን ፈጺሙስ እንታይ ዘይገብሮም እየ ዝብለኩም ዘለኹ? ንምንታይ ዘይገብሮም ዘሎ? ንምንታይ እዩ ሕጂ በቃ ንምንታይ ኢና ንሕና ኣካል ኣብዚ ዓለም ኢና ዘለና፣ ገለ ኢና ዘለና፣ ወርልድ ባንክ ድዩ፣ IMF ድዩ፣ ኣብ ዝኾነ ይኹን ነገር ወይ ከዓ በቃ ጥዑይ መንግስቲ ጌርና ከዓ ኣብቲ ሲቲ ከድና ከዓ ክንልቃሕ ንኽእል። እንተዘይኮይኑ ግን ብረሃፅና ብፅፍርና በቃ ንሕና ኢልካስ 2 ሚልዮን ድዩ 3 4 ሚልዮን ዶላር ኣኪብካ ብኸምኡ ጌርካ ብዛዕባ ነብስኻ ፅቡቅ ከም ዝስምዓካ ክትሓስብ ምድላይ። እንታይ ሕውዩ እንታይ ገለ መለ ገለ ክስታይ የለን። እዚ በቃ እዚአን ተዋፂአን ዘለዋ ገንዘብሲ ከመይ እንታይ እየን ክኾና? እዚ ናይዚ ሕጂ ተዋፂኡ ዘይኮነስ 40 50 ዓመት ተዋፀ ገንዘብ ስጋብ ሎሚ ኦዲት ኣይኮነን። እስከ 40 50 ዓመት ካብ ሰብዓታት ኣትሒዙ ተዋፀ ገንዘብ እዚ በቃ እዞም G15 ተኣሲሮም ዘለዉ ብምልኦም ብተኣሽሙ ይኮኑ፣ ብናይ ቅዋም ብናይ ሕጊ ገለ ይኮኑ። ተቐዳመይቲ ሕቶም ኦዲት ይገበረልና ገንዘብ፣ ኦዲት ይገበረልና፣ ኦዲት ይገበረልና ተባሂሉ ስጋብ ሕጂ ኦዲት ኣይተገብረን። እዚኦም ኩሎም ሕጂ ዝዛረቡ ዘለዉ ኤርትራ ክንደይ ዕዳ፣ ክንደይ ባጀት ናይ ሚኒስትሪ ጥዕና፣ ናይ ትምህርቲ ዶ፣ ናይ ገለ ዶ፣ ብኸመይ ብኸመይ ገንዘባ ትጥቀመሉ ሓደ ዝፈልጥ ሰብ የለን። ሓደ ዝፈልጥ ሰብ የለን። ካብዚኦም ኩሎም ኣብዚ ደገ ዘለዉ ሲ ሓደ ገንዘብ ናይ ሃገር፣ ሃብቲ ናይ ሃገር ብኸመይ ይጠፍእ፣ ብኸመይ ይባኽን፣ ብኸመይ ይወፅእ ይኣቱ ዝፈልጥ ሰብ የለን። ኣብ ዓለም ከም ኢሳያስ ሰራቒ፣ ከም ኢሳያስ ብልሽው ሰብ የለን። ከም ኢሳያስ ኣፈወርቂ ብልሽው ሰብ የለን። ፓፓዮ፣ እዚኦም ሕጂ ኣውሮጳ ዝኹሉ ኦፊሳትና ዝኹሉ ገለመለ ዝገብሮ ዘሎ ፓፓዮ ዓዲምዎ። ፓፓዮ የጥርይዎ። ኤርሚያስ ደበሳይ፣ ኤርሚያስ ደበሳይ ስጋብ ሕጂ ተኣሲሩ ዘሎ። ኢሳያስ ኣፈወርቂ ኣብ ጃፓን ከይዶ ኣብ ጌሻ ዝበሃላ ናይ ጃፓን ናይ ሸራሙጥ ኣሎ። ኢሳያስ ኣፈወርቂ ኣብ ሓደ ለይቲ ኣብ ሓደ ምሸት 75,000 ዶላር ኣጥፊኡ ኣብቲ እንዳ ሸራሙጥ። 75,000 ዶላር ኣጥፊኡ። እዚ ፓፓያ ከዓ በቃ እታ ነገር ንበዓል ጴጥሮስ ሰሎሙን ነጊርዎ። ክፈሎ ኢልዎ ሓላፊ ኣብቲ ቤት ፅሕፈት ናይ ቻይና ነይሩ ንሱ ክፈሎ ስለ ዝበሎ እሱ ከፊሉ ኢሳያስ ክንድዚ ክንድዚ ጥፊኡ ኢልዎ። እሳ ስለ ነገሮም ካብ ስጋብ ሎሚ ፓፓያ እንታይ ኮይኑ ተፀዊዑ መፂኡ ኣብ ኤርትራ ስጋብ ሎሚ ቤት ማእሰርቲ በሊ ኣሎ ምስ ሓፍቱ። ሕጂ ኣበይ ኣሎ እዚ ኩሉ ገንዘብና? እዚ ኩሉ 11 ድዩ 12 ቢልዮን ዶላር ዕዳ መፂዋ ዘሎ እዛ ሃገር ኣትያቶ ዘላ ዕዳ ስለምንታይ ኣትያ እዛ ሃገር ዕዳ? ኣብ ምንታይ ኣትዩ? እንታይ ተሰሪሕሉ እዚ ኩሉ ቢልዮናት? ኣበይ ኣሎ እዚ ናይ ቢሻ ገንዘብ? እዚ ኩሉ ናይ ቢሻ ገንዘብ ሲ ቢሻ በቃ ተደሪፉሉ ቢሻ ለውጢ ከምፅኡ ከምዚ ከምዚ ተባሂሉስ ኣበይ ኣሎ? ዋላ ሕጂ እንታይ ኣለኩም ዘለኹ ተጋደልትና ጥሮታ የብሎምን። ስድራ ቤት ስውኣት ጥሮታ መሰል የብሎምን። ተጋደልቲ ድዮም ዋላ ገለመለ እኹል ደሞዝ የብሎምን። ደሞዝ እውን የብሎምን። ሰራዊትና በቃ ራክታ እዩ። ሰራዊት ዝበሃል የብልናን። ሕጂ ሚሊሻ እዩ ተሪፉ። ሚሊሻ እዩ ተሪፉ። በቃ ሚነዋለ ድዩ ዓፂድ ድዩ ገለ ድዩ ገለ ገለ እንዳገበረ እንታይ ዝነብር ሰራዊት እዩ። ሕጂ እዚ ኩሉ ገንዘብ ኣበይ ኣትዩ? ኣበይ ኣትዩ እዚ ኩሉ ገንዘብ? ሕጂ እዚ ገንዘብ እዚአን 3 ሚልዮን ድየን 2 ሚልዮን ዝኣተዋ ኸ ብኸመይ እዮም ክቆፃፀርዎ? መን እዩ ኦዲት ተገይሩ ዘይፈልጥ መንግስቲ ሕጂ ኦዲት ክገብሮ ዝኽእል? መን እዩ ክገብሮ? እንታይ ይሕውዩ፣ እንታይ ዓዲጉ፣ እንታይ ተገይሩሉስ መን እዩ ኦዲት ክገብሮ እዚ ነገር? ሕጂ እንታይ ብለኩም ዘለኹ፣ እቲ ነገር እቲኦም ኣብኡ ዘለዉ ዝና ህግደፍ ካብ ኮሮና ይኸፍኡ። ንሕና፣ ኣነ ወይ ንሕና ነጸልሞም ኣይኮንናን ዘለና። እዚኣ ነገር ከም ዘላታ ኢና ነምጽኣ ዘለና። እዚ ናይ ኮሮና ነዚ መንግስቲ ወላ ሓንቲ ዝግድሶ ነገር ኣይኮነን። ኣነ ሰምዖ ነይረ፣ ኣብይ ኣሕመድ ብዛዕባ ኮሮና ምስ ናይ ጅቡቲ መራሒ ተዘራሪቡ፣ ምስ ናይ ሶማልያ፣ ምስ ናይ ሱዳን፣ ምስ ናይ ኬንያ፣ ዩጋንዳ፣ ገለ ምስ ብዙሓት ሃገራት ኣፍሪቃ ተዘራሪቡ፣ ብጀካ ምስ ኢሳያስ ኣፈወርቂ። ናይ ሱዳን መራሒ ምስ ኢሳያስ ኣፈወርቂ ብዛዕባ ኮሮና ክዛረብ ኣይሰማዕክዎን፣ ወይ ምስ ጅቡቲ ክዛረብ ኣይሰማዕክዎን። ሕጂ ኮሮና እንተኮይኑ ምስቶም ጎረባብትኻ ትዛረብ፣ ከመይ ጌርካ ኮንትሮል ትገብሮ? ኣበይ ኣሎ ኢሳያስ ከ? መፂኡ ክንስ ንምንታይ ሓደ መግለፂ ዘይህብ? ሓደ ንምንታይ ይዛረብ? እንታይ ከመይ ገይሩ እዩ ነዚ ኮሮና ኣብ ኤርትራ ከይስፋሕፋሕ፣ ኣብ ኤርትራ ከይኣቱስ እንታይ ክገብርስ መፂኡ ክንስ ንምንታይ ዘይዛረብ? እንታይ ይዛረብ ዘሎ? ሕጂ ኢሳያስ ኮሚቴ ገይሩ ኣምፂኡ ነቲ ኮሚቴ ይመርሖ ከም ዘሎ፣ ከም ዝገልገል ከም ዘሎ፣ እዚኦም ኣብ ደገ ዘለዉ ናቱ ኢና ዝብሉ በቃ ድርባያት ኣለዉ። እሶም እዮም ዘየለ ኮሚቴ፣ ዘየለ መሪሕነት፣ ዘየለ ነገር ገለ ክገብሩ። የለን፣ ኢሳያስ ኣፈወርቂ የለን። ኣብይ ከማን ነዚ ኣብይ በቃ ኢድን ጓንትን ኮይና ንኣፍሪቃ ክንቅይራ ኢና ዝብል ነበር ኢሳያስ፣ ምስኡ እውን ኮንታክት የብሉ፣ ምስኡ እውን ዘተ የብሉ። መንግስቲ ኢትዮጵያ መንግስቲ ገለ ባዕሉ ዘውፅኦ ዘሎ። ስለዚ ኣበይ እዩ ዘሎ እየ ዝብለኩም ዘለኹ። ስለዚ እዚ ከጀኩ ጃክማ እዚ ናይ መን ኢኹም ትብሎ ናይ እዚ ናይ ቻይናዊ ቢልዮነር እዩ ዝሃቦ ኣሎ። እቲ ንኤርትራ፣ ንዩጋንዳ፣ ንግብፂ፣ ንገለመለ ገለ ዝሃቦ ነይሩ። እቲ ናይ ኤርትራ ስጋብ ሕጂ ኣዲስ ኣበባ እዩ ዘሎ። ስጋብ ሕጂ ኣዲስ ኣበባ እዩ ዘሎ። ነቲ ዝተዋህበ ረድኤት እውን ክወስዶ ዝመፀ የለ፣ ክቕበሎ ዝደሊ የለ፣ ወይ ክሪኦ ዝደሊ የለ። ምክንያቱ ወላ ሓንቲ የብለኩም ዘለኹ። እዚ ካብ መጀመርቱ ዝሓለፈ 30፣ 40 ዓመት፣ 30 ዓመት ኢሳያስ እሱ እንተሓሚሙ፣ ደቁ ሰበይቱ ተሓሚሞም ዱባይ እዮም ዝኸዱ። ዱባይ ኣለዉ። ዱባይ እንዳጎዩ ከይዶም ድላዮም ሕክምና ዝኸዱ። ኣብ ኤርትራ እዚ ኮሮና ናይ ምትንፋስ፣ ናይ ስርዓተ ምትንፋስ ሕማም እዩ ኮሮና። በቃ ነዚ ንምትንፋስ ንጥቀመሉ ሳምቡኡና፣ ጎሮሮና፣ እዚ ነገለመለ ንዑ እዩ ዘጥቅዕ። ሕጂ እዚ ተኣሽሙ፣ እዚ እንታይ ኢኻ ዘድልየካ? እዚ ቨንቲሌተር ዝበሃል ኣሎ፣ መተንፈሲ ማሽን። በዚ ከፊቶም መተንፈሲ እትውልካ፣ ስጋብ ነቲ ገለ ዝገብረካ ብማሽን ተተንፍስ ማለት እዩ። ቨንቲሌተራት ኣለዋ። ኣብ ኤርትራ ደዊለ ክንደይ ቨንቲሌተር ኣለዋ? ንኦፕሬሽን ዝጥቀሙለን ቨንቲሌተራት ጥራይ ዘለዋ። እንተኾና ሰለስተ ኣርባዕተ እየን። ቨንቲሌተር ኣብ ኤርትራ ሰለስተ ኣርባዕተ እየን። እትረፍ ናይ ኮሮና ናይ ገለመለ ዝኸይድ። ዋላ እቲ ሓርበኛ ናይ ህግደፍ ግጥሚ ገጣማይ ዝበሃል መን እዮም? ኣወል ስዒድ በቃ እዚ ተኣሽሙ ዝገብሮ እሱስ ንኽሕከም ኣዲስ ኣበባ ከይዱ ስኑ ዳስኒ ስለ ዘየለ። ናይ ስኒ መሐከሚ ስለ ዘየለስ ኣዲስ ኣበባ እዩ ዝኸይድ። ሕጂ ኮሮና ተኣትዩ ከዓ ቨንቲሌተር እንተክሳብ ቨንቲሌተር የለን ኣብ ኤርትራ። ቨንቲሌተር የለን። ምክንያቱ እቲ ሃገር ነግሌክትድ ኮይና ጥራይ ዘይኮነስ ኮነ ኢልካ ከም ትዓንያ ገይራ። ቀደም ካብ ሱዳን ድዩ ካብ ገለ ሜዳ መፅያ ትሕክም ነበረት ሃገር ሕጂ ወላ ሓንቲ የብላ። ኩሉ ነገር ዓንዩ። እቲ ምዕናው ኣነ ጥራይ ከዓ ኣይኮንኩን ዝኣምነሉ፣ ኢሳያስ ኣፈወርቂ ባዕሉ እዩ ዝኣምነሉ። ኩሉ ነገር ዓንዩ። እዚኦም ናይ ህግደፍ ግን ካብ ኢሳያስ ዝገደዱ ጨካናት ስለ ዝኾኑ ግን በቃ ነቲ ናይ ኢሳያስ ሸፊኖም በቃ እዚ ህዝቢ እንተ ከይዱ ሱዳን ከዳዕ እዩ፣ ከምዚ እዩ፣ በቃ ገለ ገለ። ሕጂ ከዓ በቃ 100፣ 200 ዶላር ሂቦም ሲ ሄይ ለጋሳት ሃገራውያን ገለ ኮኑ። እዚኦም ናይ ህግደፍ ቀንዲ ኣብዚ ደገ ዘለዉ እቶም ዝጨኮኑን ዝኸፍኡን ሰባት እዮም። ዝኾነ ሰብ ክፈልጥ ተረዲኹም ዘለኹ። ዝኾነ ገበን ገይሩ ሰብ ቀቲሉ ሰብ ኣጥፊኡ 200፣ 300 ዶላር ገይረ ሓጢኣተይ ክሕጸበለይ እንተ ኢሉ ኮላይ እንታይ ሽሙ የለን። ብኸምኡ ዝሕጸብ ሓጢኣት የለን። ብኸምኡ ዝሕጸብ ኢሞራሊቲ የለን። ብኡ ዝሕጸብሲ ኢሞራሊቲ የለን። እዚ ናይ ኤርትራ ሽግር፣ እዚ ናይ ኮሮና፣ እዚ ናይ ገልመለ ክትፈትሖ እንተኾንካ በቃ ንኤርትራ ኣብቲ ኖርማል ናይ ዓለም ሲስተም ምእታዋ ጥራይ እዩ። ኣብ ኤርትራ እዞም እሱራት ክወፁ ኣለዎም። እዚ ሰብ ከም ድላይካ ምእሳር፣ ከም ድላይካ ምቕታል፣ ከም ድላይካ ገልመለ ክጠፍእ ኣለዎ። ልዕሊ ኩሉ ኩላይ መንግስትና፣ ገንዘብና፣ ሕሳብና፣ ትካላትና ብምሉእ ክንቋፃፀሮ ክንክእል ኣለና። ሓደ ሰብ ምስ ወዱ፣ ምስ ሓደ ፕሌይቦይ ወዱ ወላ ሓንቲ ትምህርቲ ዘይብሉ ከም ድላዩ ክገብሮ ዓድና፣ ገንዘብና፣ ሃገርና፣ ሃብትና ክፍቀድ የብሉ። ነዚ ዝገብሩ ዘለዉ ግን እዚኦም ኮሮና፣ ሕጂ እዞም ናይ ህግደፍ ኮሮና እዮም ባዕሎም። እዞም ናይ ህግደፍ ደገፍቲ ብደገ ዘለዉስ ካብ ኮሮና ፍልልይ የብሎም። ኮሮና እዮም፣ ንሶም እዮም ሕጂ ነዛ ሃገር ካብቲ ናይ ኮሮና ዝኸፍእ ዕንወት፣ ዕንወት ናዛ ሃገር ዘምፁ ዘለዉስ ንሶም እዮም። ሃገርና በቃ ከም ዝኾነት ሃገራ ናህና ዓቕሚ ክንፈጥር፣ ናህና ናይ ፋይናንስ ናይ ክረዲት ሂስትሪ ፈጢርና፣ ክረዲት ሬቲንግ ሃይ ክንፈጥር ድዩ ገለ ዓቕሚ ኣለና፣ ኩሉ ነገር ኣለና፣ ኩሉ ነገር ኣለና። ሕጂ ግን ወላ ሓንቲ ምኽንያት የብልን። ንምንታይ እዛ ሃገር ተዓፅያ ዘላ? ንምንታይ እያ ተነፂላ ዘላ? ንምንታይ እዚ ኩሉ ካብ ዝኾነ ይኹን ነገር ናይ ፋይናንስ ናይ ዓለም ድዩ ናይ ገለ ተገሊላ ተነፂላ ትኸይድ ዘላ ዝነግረካ ሰብ የለን ካብቶም ናይ ህግደፍ። እንተክነግሩኻ ኮይኖም ካብኡ ኮንስፒረሲ ቲዮሪ ኣሎ፣ ሽርሕታት ኣሎ፣ ገለ ኣሎ። በቃ ታሕታ ሽሙ ዝመዘላ ፅልኢ ብልዕሊ ምዕራባውያን፣ ልዕሊ ኣሜሪካ ፅልኢ፣ ልዕሊ ኣውሮጳ ፅልኢ፣ ኣብ ልዕሊ ጥልያን ፅልኢ፣ ኣብ ዝኾነ ኣብ ልዕሊ ትግራይ ፅልኢ። እቶም ናይ ህግደፍ for some reason እታ ናቶም ፍቕሪ ነምሓራ ጥራይ፣ ነምሓራ ጥራይ። ኢሳያስ ኣፈወርቅን እዚኦም እንዳ ህግደፍን ኣብ ኣምሓራ ክትጎርጦ ዘይትኽእል ፍቕሪ ኣለዎም። ኣብ ካልእ ግን በቃ ፅልኢ መዓት እዩ። ምስኦም ከዓ ነዚኦም ኣስላም ከዓ ፍቕሪ ኣለዎም። ዋላ ሕጂ ኣብ ዜና ዋፂኦም ኣብቲ ሊስት ገለ ገለ ሪኦ ነይረ፣ ኩሎም 99 ካብ 100 ዘምፅኡ ትግርኛ እዮም። ኣብቲ እንዳ ህግደፍ እውን ኣስላማይ የለን። ኣብዚ ጭካነ ኣለዉ ገሊኦም ኦፖርቹኒስቲክ፣ በዓል ማሕሙድ ኣሕመድ ድዮም ገለ ዝብሉ ኣለዉ። ኣሜሪካ ዘሎ ናይ ሓደ ኦፖርቹኒስቲክ ተበላፂ፣ በቃ ነጋእዝያንሲ ምስ ህግደፍ ኮይነ ከዳኽሞም እየ ገለ ኢሉ ሓሲቡ ሕጂ እንዳ ህግደፍ ከይዱ ዝዋፅ ኣሎ። እንተዘይኮይኑ ግን ዋላ ንሱ እውን ኣየውፍይን። እሱ እውን እንታይ ሽም ይገብሮ። ስለዚ እንታይ እታ ትመዘላ ግን እታ ንሕና በቃ ሃገርና እዚ ናይ ኮሮና ድዩ ዋላ እቲ ኪኖ ኮሮና ሽግር ዝፍታሕ ኣብቲ ሃገር ለውጢ ምስ ዝመፅእ ጥራይ። እዚ ስርዓት ከሎ ህግደፍን ኢሳያስ ኣፈወርቅን እዚኦም ናይ ኢሳያስ ኣፈወርቂ ብዝደገ ምስኡ ዘሎ ከለዉ ግን ኣብዚ ሃገር ሕማም እንዳኸፍአ ክኸይድ፣ ካንሰር ወዲእዎ እዩ ህዝብና። በቃ ሽጋራ፣ መስተ፣ ዲፕሬሽን፣ ናይ ሓንጎል ሕማም፣ ስደት፣ ጥሜት፣ ማልኒውትሪሽን የለን። ኣብ ዓድና እቲ ፅቡቕ ነገር፣ ፅቡቕ እኳ ኣይኮነን፣ ሕማቕ እዩ። ኣረጊት ከማን ዝበሃል የለን ሕጂ። ኣረጊት ዝበሃል የለን። ኩሉ ልዕሊ 60 ዳርጋ ሞይቱ እዩ ኦልሬዲ። እዚ ሕጂ ዓለም ኮሮና ከይሞትዋ ደቂ 80 90 ትሕልዎም ትውዕል ዘላ ከምኡ የብልናን ንሕና። ኦልሬዲ ኮሮና ናይ ኢሳያስ ኣፈወርቂ ኩሉ ሞይቱ እዩ። ኩሉ ሞይቱ እዩ። እንተሃለዎ ከዓ በቃ ወዲ 60 ዓመት ምርኩስ ገይሩ እዩ ዝኸይድ። ዋዕዋዕ ኢሉ መርኣይ ዘይብሉስ ወዲ 60 ዓመት ኣይብላዕ ኣይስተ ኮይኑ እዩ ዝኸይድ። ኣርባዕተ ሓሙሽተ ሕማም ስለ ዘለዎ ኮላይ በቃ ንዝበዝሕ ከማን ሞት ሕሾ ኢልካ ትምነየሉ ሰብ ኣሎ፣ መዓት ሰብ። እቲ ሽግር እንታይ ስለ ዝኾነ፣ ስለዚ እዚ ናይ ህግደፍ፣ ህግደፍ ኮሮና እዩ ባዕሉ። ስለዚ እታ ለውጢ ትመፀላ ግን ንሕና በቃ እዛ ሃገር ኖርማላይዝድ ክትከውን ኣለዋ፣ ኣብ ዓለም ክትሕወስ ኣለዋ። ዓለም ፀላኢና ኣይኮነን። ብፍላይ ከዓ ምዕራብ ፀላኢና ኣይኮነን። እዚ ንዓና ኣነፂልካ፣ እዚ ንዓና ምንፃል ግን ኣነፂልካ ምጥፋእና ዝግበር ዘሎ ነገር እዩ። እዚ ከዓ ይሰርሕሉ ኣለዉ። በቃ ሕጂ ደሓን IMF ኣይትገደስሎም፣ ወርልድ ባንክ ኣይትግደስሎም። ይሂ ናህና 2 ሚልዮን ድየን 3 ሚልዮን ዶላር ኣለዋ ዘዋፃናየን፣ ብኡ እንታይ ክትከውን እያ፣ እሱ ኣኽለኩም እዩ። በቃ ብኡ ካብኡ ንላዕሊ ኣይትሕሰቡ እዩ እቲ ተኣሽሙ እቲ መልእኽቲ። እዚ መልእኽቲ እዚ ክህረም ኣለዎ። ብምሉእኩም እዚኦም ኣባላትና ኮላይ ኮሮና ህግደፍ እንታይ ክኾን ኣለዎ? ክህረም ኣለዎ። ኢሳያስ ኣፈወርቂ ኮሮና። ስለዚ እዚኣ ነይራ ሎማዓንቲ ዘዳለኹ መደብ። ጽን ኢልኩም ስለዝሰማዕኩም ብጣዕሚ እየ ዘመስግን። የቐንየለይ።